ሰላም ከመይ ቀኒኹም ክቡራ ሰማዕቲ ተወልደ ወልደ ገብርኤል ካብ ስቱድዮ ድምፂ ኣሜሪካ ብቐጥታ ፈነወ ብ21 25 31 ሜትር ባንድ ወይ ቪኦኤ 24 ይመሓላለፍ ንሎሚ ረቡዕ 2 ሰነ 2021 ወይ 25 ግንቦት 2013 ብሕፅረት ኦክስጅን ኣብ ክልል ትግራይ ዝሞቱ ዝብል ከምኡ ድማ ንኩነታት እምት ዝምልከት ፀብፃብ ክህልወና እዩ ናብ ዜና ክንሓልፍ ገብረ ገብረ መድህን ከመይከምቲዩ ዜና ተስምዓኩም ኣብ ዋሽንግተን ዲሲን ከባቢኣን ዝነብሩ ተጋሩን ካልኦት ኢትዮጵያውያንን ሬድዮ ድምፂ ኣሜሪካ ኣገልግሎት ኣምሓርኛን ትግርኛን ነቲ ኣብ ትግራይ ንዝሓለፉ ኣስታት 200 መዓልታት ዝተኻየደ ዝበልዎ ህልቂት ፀግዒ ዝሓዘ ኣፀባፅባን ኣንእሶም ብምርኣይን ሸፈነ ገይሮምሉ ክብሉ ኣብ ቅድሚ ህንፃር ሬድዮ ድምፂ ኣሜሪካ ኣቃሊሖም በትረ ስልጣን ተኸታቲልዎ ኣሎ ብርከት ዝተባሃሉ ኣብቲ ናይ ተቃውሞ ሰልፊ ዝተካፈሉ ካብ ዝተፈላለዩ ከባቢታት ዝመፁ ኣብ ቅድሚ ቤት ፅሕፈት ቪኦኤ ሎሚ እዮም ሰላማዊ ሰልፊ ኣካይዶም ዝተፈላለዩ ጭርሖታት ሒዞም ነይሮም ኣብ ዝሓለፉ ኣስታት 200 መዓልትታት ኣብ ትግራይ ተፈፂሙ ዝብልዎ ጅምላዊ ህልቂት ብሬድዮ ድምፂ ኣሜሪካ ዝኣክል ሽፋን ኣይረኸበን ወይ ከዓ ሽሽ ኢሎሞ ዝብሉ ካብ ጎሊሆም ዝረኣዩ ጭርሖታት እዮም ንቀንዲ ኣሰናዳኢ እቲ ሰላማዊ ሰልፊ ረኺብና ኣዘራርብና ኣሎና ራይ መነ ሽምካን ካበይ ከም ዝመፅካ እንታ ትገልፀለይ ሙሎ ሰፋ በሃል ኣብ ከባቢ ዋሽንግተን ዲሲ ነባሪ እየ ኣብዚ ኩነታት ዓዲ ኣብ ፀጋሚ ኩነታት ኮይና እዚ ኢንተርቪው እዚ ዝገብር ኣለኹ እና ቪኦኤ ንብዙሕ ዓመታት እኳ ትዕዝብትና ተዕረፍናሉ ሕዚ ብፍላይ ግልፂ ዝኾነ ኣብ ህዝቢ ትግራይ ፅልኢት ዘለዎ ምሽፍፋን ዝገብረሉ ግዜ ስለ ዝኾነ እዚ ሕርቃና ክንገልፅ ኣብ ቅድሚ ቪኦኤ መፂና ኣለና ሎ ማዓንቲ ምስ ዝምልከቶም ሓለፍቲ ቪኦኤ ተራኪብኩም ዶ ዝቀረብኩምዎ ለባ ጠለብን ኣሎ ዶ እንታይ ዕላማ ኣክቹዋሊ ደብዳቤ እውን ኣዳሊና ኢና ኢሜይል እውን ጌርና ኣሎም ነርና ኢና ሬፕረዘንታቲቭ መፅኡ ከዛር እውን ኢልና ተስፋ ንገብር ሽምካ መን ክብል መስፍን ኣየኖ ባሃል ይቕኒልእሺ ይቐኒየልና በትረ ኣብ ዘረባና እቶም ተቃወምቲ ሎም ዘቕረብዎ ምሕፅንታን ለበዋን ካብ ቪኦኤ ዝተዋሃበ መልሲ ተኸታቲልና ክነቕበልኩም ኢና ኣብ ከተማ መቐለ ሬፈራል ሆስፒታል ዓይደር 22 ተሓከምቲ ብሰንኪ ስእነት ኦክሲጅን ኣብ ዝሓለፈ 3 ሰሙናት ሂወቶም ሓሊፉ እቲ ሆስፒታል ከም ዝገለጾ ብምክንያት ሕፅረት ኦክሲጅን ስራሕቲ እቲ ሆስፒታል ተኣጓጉሉ ኣሎ ሜዲካል ዳይረክተር ሬፈራል ሆስፒታል ዓይደር ዶክተር ክብሮም ገብረ ስላሴ ንድምፂ ኣሜሪካ ኣብ ዝሃብዎ ቃል እቲ ዘሎ ክፍተት ኣብ ዝቕፅሉ ውሑዳት መዓልትታት ንምስትኽኻል ይስርሓሎ ኢሎም ኣለው ድሕር ዜና ክንውስኸሉ ኢና ውሃብ ቃል ሚኒስትር ወፃኢ ግብፂ ቀዳማይ ሚኒስትር ኢትዮጵያ ኣብዪ ኣሕመድ ኣብ ዝቕፅል ዓመት 100 ናእሽቱን ማእኸሎትን ዲጋታት ክሃንፅ ምዃኑ ኣመልኪቱሎ ዝብል ተቃውሞ ስሚዑ እዚ ዝስማዕ ዘሎ ብዛዕባ ምምላእ ዓብዪ ግድብ ህዳሴ ገና ፍታሕ ኣብ ዘይተረኽበሉ እዋን እዩ ይብል ፀብጻብ ኤድዋርድ ኢራንያን ካብ ካይሮ ብካልእ ወገን ቀዳማይ ሚኒስትር ኣብዪ ኣሕመድ ኢትዮጵያ ንግብፂ ዝጎድእ ዝኾነ ዓይነት ምግዳብ ኣባይ ከምዘይትገብር ደጋጊሙ ክገልፅ ተሰሚዑ እዩ ውሃብ ቃል ሚኒስትር ወፃኢ ኢትዮጵያ ትማሊ ኣብ ዝሃቦ ሰሙናዊ ጋዜጣዊ መግለፂ ድማ ኢትዮጵያ ንዓለምለኸ ሕግታት ክሳብ ዘኽበረት ብፍላይ ንሕግታት ኣጠቃቅማ ዶብ ተሳገርቲ ሩባታት ክሳብ ዘኽበረት ንዝኾነ ይኹን ፀጋታት ናይ ምጥቃም መሰና ዝተሓለው እዩ ምባሉ ተሓቢሩ ኣሎ ተወለ ወለ ገብርኤል ዝርዝር እኳ ኣቅርቦ እዩ ሚድያ ግብፂ ካብ ውሃብ ቓል ሚኒስትሪ ወፃኢ ኣሕመድ ሓፈዝ ቁጥዐ ዝመልኦ መልእኽቲ ኣሕሊፈን ኣለዋ ቀዳማይ ሚኒስትር ኣብዪ ኣሕመድ ኣብቲ መሕለፊ ማያት ናእሽቱን ማእከሎትን ዲጋታት ካሃንፅ እየ ኢሉ ንዝብል ዝነቅፍ መልእኽትታት እዩ እዚ ድማ ናይ ኢትዮጵያ ናይ ሕማቕ ድልየት ምልክት እዩ ብምባል ኢትዮጵያ ጉድኣት ቅድሚ ምውራዳ ብዛዕባ መደባት ምስ ጎረባብታ ዝኾነ ሃገራት ምትሕብባር ክህልዋ ኣለዎ ኢሉ ኣሎም
ዝሓለፈ ሰሙን ንጅቡቲ ዝበፅሐ ፕሬዚደንት ግብፂ ኣልሲሲ ብዛዕባ ምምላእ ዓብዪ ህዳሴ ሕጂ እውን ንዲፕሎማስያዊ ፍታሕ ንምልዛብ ተስፋ ከም ዝገብር ተዛሪቡሎም። ኣልሲሲ ብዛዕባ እቲ ነቲ ዞባ ሙሉእ እስትንክፍ ፅልዋ ኩነታት ዲጋ ህዳሴ ከምኡ ድማ ብዛዕባ ምምላእን ኣብ ስራሕ መውዓልን እቲ ዲጋ ብዝከኣል መጠን ኣብ ዝቐልጠፈ እዋን ኣብ ሓደ ረትዓውን ሚዛናውን ስምምዕ ክብፃሕ ከም ዝደሊ ሓቢሩሎም። ከምኡ እውን ንረብሓ ካልኦት ዘይሓቁፍ ናይ ሓደ ወገን ረብሓ ጥራይ ኣብ ልዕሊ ካልኦት ዝፅዕን ከም ዘይቅበል ይገልጽ። ግብፃዊ ፖለቲከኛ ሰይድ ሳዲቅ ንቪኦኤ ኣብ ዝሃቦ ርእቶ ብዛዕባ ካብ ሓምለ ጀሚሩ ዝግበር ካልኣይ ምምላእ ዲጋ ህዳሴ ንህዝቢ ግብፂ ኣቆጢዕሉ ይብል። ህዝባዊ ርእቶ ኣዝዩ ቁጥዕ እዩ ዘሎ። ንመንግስቲ እውን ነቲ መንግስቲ ኢትዮጵያን ሚድያን ኣንጻር ህዝብን መንግስትን ግብፂ ዘስምዕዎ ተኽታኽ ዘረባታት ምላሽ ክህብ ይደፍእ ኣሎ ይብል እዚ ተንታኒ። ሕብረት ኤውሮጳን ዩናይት ስቴትስን ከምኡ እውን ሕብረት ኣፍሪቃ ነቲ ቅልውላው ዲፕሎማስያዊ ፍታሕ ክደልሉ ይግባእ እውን ይብል። ኣብዚ ኣብ ዋሽንግተን ፕሮፌሰር መፅናዕቲ ሃገራዊ ምክልኻል ዝኾነ ፓውል ሱሊቫን ብወገኑ ኢትዮጵያ ንዓብ ህዳሴ ምህናፃን ተወሳኺ ካሃንፅ ምባላን ተወሳኺ ምልዕዓል እዩ ዝፈጥር ዘሎ ኢሉሎም። ብኻልእ ወገን ብዛዕባ እቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኢልዎ ዝበሃል ምግዳብ ተወሳኺ ዲጋታት ካብ መንግስቲ ምላሽ ክንረክብ ንፍትን ኣለና። ቅድሚ ሎሚ ግን ቀዳማይ ሚኒስትር ኣብይ ብተደጋጋሚ ንሕና ኣባይ ኣይገደብናን፣ ኣባይ ኩሉ ሻዕ ምስ ፈሰሰ እዩ፣ ንግድብ ህዳሴ ክንሃንፅ ከለና ንሕና ነቲ ካብ ዝናብ ዝውስኽ ሒደት ዝናብ ኢና ንጥቀም ዘለና ክብል ምግላጹ ይዝከር እዩ። ወሃቢ ቓል ሚኒስትሪ ወፃኢ ኢትዮጵያ ዲና ሙፍቲ ትማሊ ኣብ ዝሃቦ ሰሙናዊ ጋዜጣዊ መግለጺ ድማ ኢትዮጵያ ንዓለም ለኸ ሕግታት ክሳብ ዘኽበረት፣ ብፍላይ ንሕግታት ኣጠቓቕማ ዶብ ተሳግርቲ ኣፍላጋት ክሳብ ዘኽበረት፣ ንዝኾነ ይኹን ጸጋታት ናይ ምጥቃም መሰላ ዝተሓለወ እዩ ምባሉ ፋና ብሮድካስቲንግ ኮርፖሬሽን ጸብጺብሎ። ነመስግን ተወለ። ካብ ክልል ቤንሻንጉል ጉሙዝ ዞባ ከማሻ ወረዳ ሴዳል ብሰንኪ ጸገም ጸጥታ ተመዛቢሎም ኣብቲ ክልልን ምዕራብ ወለጋን ዝርከቡ ገለ ተመዛበልቲ እኹል ሰብኣዊ ሓገዝ ኣይንረክብን ዘለና ክብሉ ንቪኦኤ ገሊፆም። ናይ ቤንሻንጉል ጉሙዝ ኮሚሽን ኮሚሽነር ናይ ሓደጋ ስግኣት ስራሕ ኣመራርሓ ኣቶ ታረቀኝ ታሲሳ ነቶም ተመዛበልቲ ኣብ ውሽጢ መዕቆቢ እናሓገዝናዮም ኢና፣ እቲ ቅሬታ ግቡእ ኣይኮነን ኢሎም ንኩነታት ፀጥታ ወረዳ ሴዳል ብመምሕያሽ ናብቲ ዝመፅሉ ንምምላስ እናሰራሕና ኢና እውን ኢሎም ኣለው ብምውሳኽ። ብካልእ ወገን ድማ ናይ ኦሮምያ ክልል ስግኣት ሓደጋ ስራሕ ኣመራርሓ ኮሚሽን ኮሚሽነር ኣባድር ኣብዳ ኣብ ምዕራብ ወለጋ ዘለዉ ተመዛበልቲ ድጋፍ ዝረኽብሉ ምስ ናይቲ ዞባ መሪሕነት ተዘራቢብና ኣለና ኢሎም ኣለው ይብል ፀብጻብ ናኮር መልካ። ብመሰረት ገምጋም ድሕረ ኮቪድ-19 ሸቕሊ ኣልቦነት ዓለም ኣብ 2022 ኣቆፃፅራ ፈረንጂ 205 ሚልዮን ከም ዝበፅሕ ተፈሊጡ። ቅድሚ እቲ ቅልውላው ኣብ 2019 ኣቆፃፅራ ፈረንጂ 187 ሚልዮን ስራሕ ዝሰኣኑ ሰባት ነይሮም። ዓለምለኸ ናይ ሰራሕተኛ ውድብ ኣይኤልኦ ኣንፈት 2021 ኣቆፃፅራ ፈረንጂ ወፍሪ ስራሕን ማሕበራዊ ራእይን ሓዱሽ ሕታም ኣውፅኡ ኣሎ። ኣሰናዳእቲ ናይቲ ፀብጻብ ለበዳ ኮቪድ-19 ናይ ጥዕና ቅልውላዊ ጥራሕ ከይኮነስ ኣብ ቁጠባ ዓለም እውን ነዊሕ ዝፀንሕ ሳዕብን ኣለዎ ይብሉ። ማሕበራውን ቁጠባውን ፅልዋ ናይቲ ለበዳ ገና ምዃኑን ሳብ 2023 ኣቆፃፅራ ፈረንጂ ይዘልቕን እዩ ይብሉ ዋና ዳይረክተር ኣይኤልኦ ጋይ ራይደር። ምስ ሃፍታም ሃገራት እንትነፃፀር ትሑት ቁጠባ ኣብ ዘለዎን ሃገራት ዘሎ ኩነታት ሸቕሊ ዝኸፍአ ክኸውን ትፅቢት ይግበር ይብሉ። ሃፍታም ሃገራት ዝሓሸ ተበፃሕነት ክታበትን ፅኑዕ ቁጠባን ስለ ዘለዎን ካብቲ ቅልውላው ብቁልጡፍ ክሓውያ ትፅቢት ይግበረለን ኢሎም። ኣማእቲ ዚምባብያውያን ብሰንኪ ሕፅረት ክታበት ኮቪድ-19 ሎማዕንቲ ሮብዕ ናይ ተቃውሞ ድምፆም ኣስሚዖም። እዚ ዝኸውን ዘሎ እቲ ሃገር ተወሳኺ ክታበት ካብ ቻይና ኣብትፅበየሉ ዘላ እዋን እዩ። ፕሬዚዳንት ጆ ባይደን ትማሉ ሰሉስ ናብ ክፍለ ግዝኣት ኦክላሃማ ኣምሪሖም ኣብ ዝኽረ ሰማዕታት ቱልሳ ተረኺቦም። ነቲ ኣብ 1921 ኣቋፅራ ፈረንጂ ዕስለ ፀዓዱ ኣብ ልዕሊ ማሕበረሰብ ጸለምቲ ዘብፅሕዎ ጨፍጫፍን ከባቢ 300 ዝሞቱሉን ብኣሽሓት ዝቕፀሩ ድማ ብዘይመፅለሊ ዝተረፍሉን ዕለት ንምዝካር ዝተረኽቡ ፈላማይ ፕሬዚዳንት ዩናይትድ ስቴትስ ኮይኖም ኣለው። ብኣቆፃፅራ ኣውሮጳውያን ኣብ 1921 ግሪንዎድ ኣብ ቱሎሳ ኦኮሃማ ዝማዕበለ ኣፍሪካ ኣሜሪካውያን ዝነብርሉ ከባብን ብላክ ዎል ስትሪት ተባሂሉ ዝፅዋዕ መንደር ዝሓወሰን ነይሩ። ፀዓዱ ክፍሊ ፖሊስ ዘተሓባበርዎም ዕስለ ፀዓዱ ንግሪንዎድ ኣቃፂሎም ብኣማኤት ዝቕፀሩ ክሞቱ ከለው ብኣሽሓት ዝቕፀሩ ድማ ቤት ኣልቦ ገይረምዎም። ኣብ ታሪክ እዚ ሃገር ዝተፈፀመ ጸሊም ምዕራፍ ንዓመታት ተቐቢሩ ጸኒሑ ይብል
ነባራይ ቱሉሳ ዲሜጥሮስ ዊልያም ትማልሰሉስ ፕሬዚዳንት ጆ ባይደን ኣብ ግሪንውድ ዝርከብ ባህላዊ ማእኸል ቱሉሳ ተረኺቦም ነቲ ዓመታዊ ዝኽሪ እቲ መሕዘናይ ፍጻመ ዝተዓዘቡ ቀዳማይ ፕሬዚዳንት ዩናይትድ ስቴትስ ኮይኖም እዮም። ጆ ባይደን ነቲ ኩነታት ዓመፅ ዘይኮነስ ጨፍጫፊ ተፈጺሙ ኢሎም እዮም። ኣብቲ እዋን ፕሬዚዳንት ባይደን ልዕሊ 100 ዝዕድሚኦም ካብቲ ጨፍጫፍ ዝተረፉ ሰለስተ ኣረጋውያን ረኺቦም You are three known remaining survivors of a story seen نسخاتكم سلستيخوم كاب تخطف استقابرة سلم لمستوى التاريخ استرفكم يخوم كوم اخوينوغن ايكغط سلن حز تاريخكم دوميقو بسافيحو خزن تويو يمزبالو بميلاد فتصوم علي تاو تقعاتاتن هيوات سلم تنكا قدسي قبا ويدما بلاك لايفز ماتر زقبارو هاقراو زتتات ابزحي للوان ጨፍጫፍ ቱሉሳ ግና ንዓሰርተታት ዓመታት ተዓቢጡ ክፀንሕ ተገይሩ እዩ ይብል መስራቲ ትካል ፖለቲካዊ ዴሞክራሲ ቀለም ስቲቭ ፊሊፕ። ነመስግን ሳራ ኣብ መወዳእታ ዜና ዓረፍቲ ኣምባሳደር ኣርኣያ ደስታ ብዝሓደሮም ሕማም ኣብ መበል 75 ዓመቶም ከም ዝዓረፉ ናይ ኤርትራ ሚኒስትር ሓበሬታ ኣቶ የማነ ገብረ መስቀል ኣብ ዝዘርግሕዎ ናይ ትዊተር መልእኽቲ ፍሊጦም። ኣምባሳደር ኣርኣያ ደስታ ኣብ ህዝባዊ ግንባር 1981 ብምፅምባር ንዝሓለፉ 4 ዓመታት ንህዝቦምን ሃገሮምን ብዝለዓለ ውፍይነት ኣገልግሎም ይብል መልእኽቲ ኣቶ የማነ። ኣምባሳደር ኣርኣያ ደስታ ኣምባሳደር ስዊድን ቻይና ሕብረት ኣፍሪካን ሕቡራት መንግስታትን ብምዃን ምግልጋሎም መልእኽቲ ኣቶ የማነ ይገልፅ። ስነ ስርዓት ቀብሪ ኣስመራ ኣብ ዝርከብ መቃብር ሓርበኛታት ዝቕፅል ሰንበት ከም ዝፍፀም እውን ኣቶ የማነ ገሊፆም ኣለው። ዜና ኣብዚ ይፍፀም። የዕንየልና ገብረ ዜና ክሰሙ ፀኒዕኹም ካ ብድምፂ ኣሜሪካ ክንሓልፍ ናይ ፕሮግራም መላለይ እዩ። ኣብ ክልል ትግራይ ግጭት ካብ ዝለዓል ንነጀው ኣብ ልዕሊ ደቂ ኣንስትዮን ኣዋልድን ዝተፈፀመ ፆታዊ ዓመፅ ስፍሓት ናይቲ ዓመፅን ፈፀምቱ ናብ ሕጊ ንምቕራብ ዝግበር ዘሎ ፃዕርን ዝምልከት እዩ ናይ ዝሰሙን እዚ መደብ ሕቶን መልስን ወይ ከዓ ኮሊን ሾው። ኣጋይሽና ሓላፊት ቢሮ ጉዳይ ደቂ ኣንስትዮ ክልል ትግራይ ወይዘሮ እቴነሽ ንጉሰን ሓላፊ ቢሮ ፍትሒ ክልል ትግራይ ኣቶ ኣበራ ንጉሰን እዮም። ኣብዚ መደብ ሕቶታት ብምልኣኽ ክትሳተፉ እንተደሊኹም ሕቶታትኩም ብቁፅሪ ስልኪ 2022599942 ናይ ውሽጢ መስመርና 15 ወይ ከዓ ብኢሜይል horn@voanews.com ብፌስቡክ ቪኦኤ ትግርኛ ብዋትስኣፕ ክትልእኹልና ንእትደልዩ ናይ ዋትስኣፕ ቁፅሩና 2279898894 እዩ። እዚ ቁፅሪ እዚ ንመልእኽቲ ቴሌግራም እውን ዘገልግል እዩ። ሕቶታትኩም ብሰብ ሓሙስ ዝኣኹልና ኢኹም። ካብዚ ብተወሳኺ ሓሙስ ብናይ ዋሽንተን ዲሲ ሰዓት ኣቆፃፅራ 8:40 ናይ ንጉሆ ወይ ከዓ 8:40 ኤኤም ካብ ስቱድዮ ደው ኢልና ሕቶኹም ንክንቅበለኩም ድልየት ዘለኩም ሰማዕትና ቁፅሪ ስልክኹም ብኢሜይልን ብፌስቡክን ኣቢልኩም ዝኣኹልና። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። ኣብ ከተማ መቐለ ሪፈራል ሆስፒታል ዓይደር 22 ተሓከምቲ ብሰንኪ ስእነት ኦክስጅን ኣብ ዝሓለፈ 3 ሰሙን ህይወቶም ሓሊፉ ክብል ሜዲካል ዳይሬክተር ሆስፒታል ዓይደር ዶክተር ክብሮም ገብረስላሴ ንቪኦኤ ገሊፁ። ሜዲካል ዳይሬክተር ሪፈራል ሆስፒታል ዓይደር ዶክተር ክብሮም ገብረስላሴ እቲ ዘሎ ክፍተት ኣብ ዝቕፅሉ ውሕዳት መዓልታት ንምትዕራይ ይስራሕ ኣሎ ኢሉ ሎ ሙልጌታ ፅባሃ ሓፂር ፀብፀብ ኣለዎ። ኣብ ከተማ መቐለ ዝርከብ ሪፈራል ሆስፒታል ዓይደር ኣብዚ ሃገር ፈላማይ ዝኾነ መመንጨዊ ማሽን ኦክስጅን ሕክምና ብምትካል ስራሕቲ ሕክምና እናፈፀመ ከም ዝነበረ ዝገለፁ ሜዲካል ዳይሬክተር እቲ ሆስፒታል ዶክተር ክብሮም ገብረስላሰን ሆስፒታሎም ኣብዚ ሕዚ እዋን ሕፅረት ኦክስጅን ኣጋጢምዎ ተሓከምቱ ድማ ይጉድኡ ከም ዘለው ንድምፂ ኣሜሪካ ተዛሪቦም። ኣብቲ ሆስፒታል ዝነበረ ማሽን መመንጨዊ ኦክስጅን ብምብልሻው ስዒቡ ንካልኦት ትካላት ጥዕና ሓዊሱ ይሕግዝ ዝነበረ ሆስፒታሎም ካብ ውልቀ ትካላት ብምዕዳግን ካብ ለገስቲ ትካላት እውን ብምርካብ ክፍተቱ እናመልአ ፀኒሕ ኢሎም ዶክተር ክብሮም ዝሕግዘና ዝነበረ ቬሎሲቲ ዝተባሃለ ናይ ጨርቀጨርቅ ፋብሪካ ኣሎ። እቲ ዘድልየና ሙሉእ ኦክስጅን ካብኡ ንምፅእ ነርና ብስሊንደር እንዳገበርና ድሓርቲ ጦርነት ጀመረ ግን እቲ ፋብሪካ ዓንዩ ተወሪሩ ኣብ ዘይምርተሉ ብርክ ምስ በፅሐ ተዓፂ ማለት እዩ። ናትና ኦክስጅን ከዓ ምስቲ ግዜ ተዓቕማ ሙሉእ ሙሉእ እንዳደኸመ ከይዱ ናብ ዘይተምርተሉ ብርክ በፂሐ ማለት እዩ።
ንሪፈራል ሆስፒታል አይደር በነጻ ኦክስጅን ያቀርብ ዝነበረ ቬሎሲቲ ዘተባለ ፋብሪካ አልባሳት አብ ትግራይ በዘጋጠመ ኩናት ምክንያት ጉዳት ስለዝበጽሖ በድሕሪው ካብ ሓደ ናይ ውልቀ ኦክስጅን ዘፍርትካል ምዕዳግ ጀሚርና ኢሎም እቶም ሜዲካል ዳይሬክተር ወፃኢ ትዕድጊት ድማ ብሚኒስተር ጥዕና ይሽፈን ከም ዝነበረ ዝገለጹ ዶክተር ክብሮም ቅድሚ ሓደ ወርሒ ጀሚሩ ግና እቲ ኦክስጅን ዘፍሪ ማሽን ፀገም በፂሕዎ ኢሎም ብምክንያት እዚ ነቲ ዝተፈጠረ ሕፅረት ኦክስጅን ንምንካይ ካብ ኣዲስ ኣበባን ደሴን ኦክስጅን ንምምፃእ ውዕሊ ዋላ እንተተኣሰረ በብእዋኑ ብዝፍጠሩ መንገዲ ናይ ምዕፃብ ኩነታት ብዝግባእ ክነእቱ ኣይከኣልናን ኢሎም ብዝተፈጠረ ሕፅረት ኦክስጅን ድማ ሂወት ተሓከምቲ ከም ዝሓለፈ እዮም ዶክተር ክብሮም ዝሓብሩ ክሓዊ ዝኽእሉ ብቀሊሉ ክርድኡ ዝኽእሉ ሕሙማት ካብ ዝሓለፈ ሰለስተ ሰሙን ብኦክስጅን ሕፅረት ጥራሕ ብዘይምህለው ገና ናብቲ ሆስፒታል ኮኸያተዉ ኣብ ኣንደበታዊ ክፍሊ በፂሖም ዝመቱስ 22 ሕሙማት ኣትዮም ዋላ ሓንቲ ክረኽቡ ስለዘይከኣሉ ዝሞት እዩ ብተወሳኺ እውን ኣብቲ ሆስፒታል ይፍፀሙ ዝነበሩ ስራሕቲ መጥባሕቲ ሓዊሱ ካልኦት ኦክስጅን ዘድልዮም ተሓከምቲ ምትእንጋድ ኣይተኽኣልን ድማ ኢሎም ኣብ ሪፈራል ሆስፒታል ዓይደር ዝነበረ ኦክስጅን ዘመንጩ ማሽን ንምፅጋን ስራሕቲ ከም ዝተጀመረ ገሊፆም ኣብ ቀረባ እዋናት ድማ ነቲ ፀገም ንምፍታሕ ፃዕሪ ይግበረሎ ኢሎም ተቃላጢፍና ዕሪና ናብ ስራሕ ንኣትወሉ መንገዲ ኢና ንደሊ ዘለና ዝተወሰነ ቆት ካብ ቻይና ተዓዲኮም ሕጃኣትዮም ኣለዉ ተተሰሪሑ ሱ እዚ ሰሙን እዚ ፅቡቅ እተዘይ ኮይኑ እታ ናይ ግሊ ኣብ ደገ ዘለና ናይ ውልቀ ትካል እውን እሳ ናብ ስራሕ ንተኣትዮም ዳዓድግና ክሳብ ዝኾነ ዝኸውን እዮም ክፀሊ ኢና ንሓዝ እቲ ፀገም ብዘላቕነት ንምፍታሕ ዓብዪ ናይ ኦክስጅን ማሽን ንምትካል ምስ መንግስቲ ፌደራል ንዘራረበ ኣለና ኢሎም ዶክተር ክብሮም ኣብዚ ጉዳይ ካብ ቢሮ ሓለዋ ጥዕና ክልል ትግራይን ሚኒስትሪ ሓለዋ ጥዕና ፌደራልን ተወሳኺ መብርሂ ንምርካብ ዘገበርክዎ ፃዕሪ ንግዜኡ ይሰምረን ንድምፂ ኣሜሪካ ሙልጌታ ፅቡሃ መቐለ ያቐኒልና ሙሉጌታ ክንሓልፍ እዚ ድምፂ ኣሜሪካ እዩ ኣብ ዋሽንግተን ዲሲን ከባቢኣን ዝነብሩ ተወላዶ ክልል ትግራይን ካልኦት ኢትዮጵያውያንን ሬድዮ ድምፂ ኣሜሪካ ኣገልግሎት ኣምሓርኛን ትግርኛን ነቲ ኣብ ትግራይ ንዝሓለፉ ኣስታት 200 መዓልታ ዝተካየደ ዝብልዎ ህልቂት ፀግዒ ዝሓዘ ኣፀባፅባን ኣነኣኢሶም ብምርኣይን ሸፈነ ገይሮምሉ ክብሉ ኣብ ቅድሚ ህንፃ ሬድዮ ድምፂ ኣሜሪካ ኣቃሊሖም በትረ ስልጣን ተኸታትልዎ ኣሎ ብርክት ዝበሉ ኣብቲ ናይ ተቃውሞ ሰልፊ ዝተካፈሉ ካብ ዝተፈላለዩ ከባብታት ዝመፁ ኣብ ቅድሚ ቤት ፅሕፈት ቪኦኤ ሎሚ እዮም ሰላማዊ ሰልፊ ኣካይዶም ዝተፈላለዩ ጭሑታት ሒዞም ነይሮም ኣብ ዝሓለፉ ኣስታት 200 መዓልትታት ኣብ ትግራይ ተፈፂሙ ዝብልዎ ጅምላዊ ህልቂት ብሬድዮ ድምፂ ኣሜሪካ ዝኣክል ሽፋን ኣይረኸበን ወይ ከዓ ሽሽ ኢሎሞ ዝብሉ ካብ ጎሊሆም ዝረኣዩ ጭርሖታት እዮም ንቀንዲ ኣሰናዳኢ እቲ ሰላማዊ ሰልፊ ረኺብና ኣዘራርብና ኣሎና ሽመይ ራሄል ይፍጠር ይበሃል ኣብ ዋሽንግተን ዲሲ እየ ዝቕመጥ ደማዓንቲ ከም ትርእይዎ ዘለኹም ተጋሩ ኣብ ዋሽንግተን ዲሲን ከባቢያ ንርከብ መፂና ኣለና ዝመፃናሉ ምክንያት ናብ ቪኦኤ ቢልዲንግ እውን ቪኦኤ ሓቂ ክዝግብ ኣለዎ ፖለቲካል ዲፈረንስ ካልእ እዩ ሰብኣውነት ከዓ ካልእ እዩ ንዝሓለፉ 4 ዓመታት ቪኦኤ ናይ ባዕሉ ቅዋም ክህልዎ ክእል እዩ መንግስቲ ዘይክድግስ ይኽእል እዩ ደሰዓት እዚ ግን ዓለም ርእይዎ ዘይፈልጥ ኣብ ዓለም ተዘጊቡ ዘይፈልጥ ናይ ኣርሜንያን ይኹን ናይ ሩዋንዳ ጀኖሳይድ ከም ዘይኮነ ነይሩ ሎሚ ኣብ ትግራይ ዝካየድ ዘሎ ነገር ብጣዕሚ ዘስካሕክሕ እዩ ተራእዩ ዘይፈልጥ ነገር እዩ ቪኦኤ እዚ ብምዝጋብ ክሕግዘና እዩ ዘለዎ እምበርን ጀኖሳይድ ኣብ ትግራይ የለን ኢሉ ክሸፋፍን ኣይኮነን ክምክር ዘለዎ ሰብኣውነት ክስምዖም ኣለዎ ተተኻኢሉ ኣሕዋቶም እዮም ተመቑ ዘለዉን ዝሞቱ ዘለዉ ሰባት እዮም ዝሞቱ ዘለዋ ኣዴታት እየን ዝሞታ ዘለዋ ንእሽያት ቆልዑትን ዝዕመፃ ዘለዋ ሆስፒታላት ምዕናው ናይቲ ካልኦታት ምዕናው እውን ሰኣን መድሓኒት ብዙሕ ቤተሰብና ዓበይተ ቦታትና ይሞቱ ኣለዉ ዋላ ቆልዑት እውን መድሓኒት ኢኖም ዝሞቱ ኣለዉ ቪኦኤ እዚ ከበር ክትገብሩ እዩ ዝግባኣኩም ንሰብኣውነት ጠጠው ክትብሉ እዩ ዘለኩም ንሓቂ ጠጠው ክትብሉ እዩ ዘለኩም ፖለቲካ ናብ ሳይድ ጌርና ሎሚ ኣብ ትግራይ ዝካየድ ዘሎ ምስ ፖለቲካ ዝተሓሓዝ ከይኮነ ምስ ዘርኢ ምፅናት እዩ ዘርኢ ትግራዋይ ክጠፊ የብሉን ናይ ማንም ዘርኢ ክጠፊ የብሉን 6 ወርሒ ሓሊፉ ሎ ዳርጋ 7 ወርሒ ክኸውን ደሊሎ 200 ፕላስ ጀኖሳይድ እዩ ሎ ማዓንቲ ነካይዶ ዘለና ፕሮቴስት እውን ቪኦኤ ስራሕኩም ስርሑ ንሓቂ ጠጠው በሉ ክንብለኩም ኢና ንፈት ሽምካን ካበይ ከም ዝመፅካ እንዶ ክትገልፀኒ ሙሎሰፋ በሃል ኣብ ከባቢ ዋሽንግተን ዲሲ ነባሪ እየ ኩነታት ዓዲ ኣብ ፀጋሚ ኩነታት ኮይና ኢና እዚ ኢንተርቪው እዚ ዝገብር ኣለኹ እና ቪኦኤ ንብዙሕ ዓመታት እኳ ትዕዝብትና ትዕረፍናሉ ሕዚ ብፍላይ ግልፂ ዝኾነ ኣብ ህዝቢ ትግራይ ፅልኢት ዘለዎ
ምሽፍፋን ልገብረሉ ጊዜ ስለልሆነ እዚ ሕርቃና ልክንገልጽ ኣብ ቅድሚ ቪኦኤ መፂና ኣለና ሎማዓንቲ ኣብዚ መፂኹም ኣለኹም ካብዚ ዳሓርከ እንታይ ከምቲ ክትገብሩ ኣንሕና መጀመርያ ቪኦኤ ዳርጋ ኣነ 4 ዓመት ዝኣክል እዮ ዝኸባቢ እዚ ተቐሚጠ እና ብዝተፈላለየ ምክንያት ኣንጻር ህዝቢ ትግራይ ዝግበሩ ነበሩ ሪፖርታት ብምቅዋም ኣብዚ ተሰሊፈ እየ ማለት ቪኦኤ ኮንሲስተንት እዩ ኣብ ህዝቢ ትግራይ ዘሎ ኣረኣያ እዚ ግን ብግልፂ 7 ወርሒ ሙሉእ ህዝቢ ትግራይ ትጭፍጨፍ ኣደታትና ክድፈራ ኣሕዋትና ክድፈራ ሓንቲ መዓልቲ ኣብ መሬት ወሪዱ እውን እዚ ይግበር ኣሎ ህዝቢ ትግራይ ኢሉ ቮይስ ክኾነ ይከኣለይ ንምንታይ እንዳም ሕልፍ ሓሊፉስ ብቐረባ ግዜ ናይ ትግረኛ ፕሮግራም ዝሰማዕኽዎ ናይ ኤርትራ ወታደራት ስነስርዓት ሃምለለዎም ዲስፕሊን ሃምልኾኑ ፀታዊ ጥቃዓት ሃምለየብፅሒ ኣብ ህዝቢ እውን ችግር ሃምለይፈጥሩ ብቪኦኤ ክሰምዕ ተለኹ ብጣዕሚ ሓዚነ ህዝብና እውን ብጣዕሚ ሓዚኑ እቲ ሓቂ ካሊእ እዩ ካልኦት ሜድያታት ዝናገርዎ መዓት ነገር እዩ ብዙሕ ነገር እዮም ሪፖርት ዝገብሩ ካብኡ ላምፃኻ ምዝጋብ ካሊእ ነገር እዩ ቅድሚ ሓደ ዓመት ኣብ መሬት ኣብ እስር ቤት እውን ላኸደ ዝግብ ነበረ ናይ ቪኦኤ ሪፖርተር ሕዚ ግን ጭራሽኑ የለው ካብኡ ሓሊፉ እውን ዳርጋ ናይ ምሽፍፋን ነገር ንርኢ ኣለና እዚ ታክሲ ከፊልና ዝቆመ ሬድዮ ጣብያ እዩ ናይ ህዝቢ ሬድዮ ጣብያ እዩ ናይ ኤርትራ መንግስቲ ናይ ኢትዮጵያ መንግስቲ ማውዝ ፒስ ኮይኑ ክቕፅል የብሉ ኢልና ኢና መፂና ኣለና ምስ ዝምልከቶም ሓለፍቲ ቪኦኤ ተራኺብኩም ዶ ዝቕረብኩምዎ ለባ ጠለምን ኣሎ ዶ እንታይ ዕላማ ኣክቹዋሊ ደብዳቤ እውን ኣዳሊና ኢና ኢሜይል እውን ጌርና ሎም ነርና ኢና ሬፕረዘንታቲቭ መፅኡ ከዛርበና እዚ ከዛርቡና ኢልና ተስፋ ንገብር ፅበ ኣለና ትሕዝቶ ናይቲ ደብዳቤ ኣብ ቪኦኤ ንዝሓለፈ 30 ዓመት ብፍላይ ድማ ሕዚ ዝሓለፈ 7 ወርሒ ቪኦኤ ክክንዲ ናይ ህዝቢ ድምፂ ምዃን ንኣካላት ናይ መንግስትን ንኣካላት ንሕና ወንጀል ይፍፅመ ኣለዎ ንብሎት ኣካላት ተወካላይ ኮይኑ እዩ ዘሰርሕ ሪፖርቲንግ ከምኡ ዝበለ ባያስ ዝኾነ ሪፖርቲንግ እዩ ዝብል እምነት ኣለና ሽም ካብ መንክሉ መስፍን ኣየኖ ይበሃል ይቕኒየለ እሺ እዚ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ኣብ ትካላት እምት ዘጋጠመ ዕንወት ብናይ ውሽጢ ዓቕምና ብዝገበርናዮ መፅናዕቲ 11 ቢልዮን ቅርሺ ዝግመት ክሳራ ኣጋጢሙ እዩ ሕጂ ንተካኣዮ እንተልና ግን ካብ 50 ክሳብ 60 ቢልዮን ቅርሺ ንላዕሊ እዩ ዘድልዮ ክብል ኣባል ኣመራርሓ ብሓደራ ዘመሓድሮ ዘሎ ቦርድ ትእምት ኣቶ ሙሉብርሃን ብርሃ ገሊፁም ኣቶ ሙሉብርሃን ብርሃነ ገሊፁም ትእምት ማለት ኤፈርት ኣብ ስራሕ ዝነበሩ 14 ትካላት ኣብ ፕሮጀክት ዝነበሩ እውን 14 ትካላት ተመሓድር ዝለዕለ ብፅሒት ሸር ባንኪ ወጋግን ብምዕዳግ ሜጋ ሕትመትን ካልኦትን ኣለዋ ኣለም ፍሳሃነ ኣቶ ሙሉብርሃን ብርሃነ ዘራሪቡሎ ትማሊ ቀዳማይ ክፍሊ ኣቕሪብና ነርና ንሎሚ ካልኣይ ናይ መወዳእታን ይቕፅል ትካላት ትእምት ብሕጊ ተኸሲሰን ኣብ ምርመራየን ዝርከባ ጉድኣት ከይበፅሕን ግን ዝከኣለና ክንሰርሕ ኢና ኢሎም ኣባል ኣመራርሓ በዓል ሓደራ ቦርድ ትእምት ኣይተ ሙሉኣለም ብርሃነ ካብ ፌደራል መንግስቲ ዝተወከሉ ምስ ኣመራርሓ ቦርድ ትእምት ምሕዋሶም ኣብ ህዝቢ ንምውራት ዝተዓለመ እዩ ዝብል ስጋኣት ኣሎ ክብል ሓቲተዮም ኣይተ ሙሉኣለም ብርሃነ ዝሃቡ ድምላሽ ስጋኣት ኣሎ ንሳቶም ስለዘየለዉ ስለዘየለዉ ግን ኣይኮነ ስጋኣት ዘሎ እቲ ስጋኣት ካብቲ ክሲ እዩ ዝለዓል ስጋኣት ብወንጀል ተጠርጢረን እየን ዝብል ስጋኣት ኣሎ እዚ ብግልፂ ነቶም ናይ ትእምት ማነጅመንትን ነቶም ናይ ትእምት ኣመራርሓ ካብ ላዕሊ ስጋት ሕት እውን ነገርናዮም ኢና ብግልፂ እውን ኣርዲእናዮም ኢና ብቑዕ ምድላው ክገብሩ እውን ነገርናዮም ኢና ብተግባር እውን ምርመራ እኒአ እዩ ፌደራል ዓቃብ ሕገ መቐለ ከፍ ኢሉ ይምርምር ኣሎ እዩ ጉና ይምርመር ኣሎ እዩ ትራንስ ይምርመር ኣሎ እዩ ሱር ይምርመር ኣሎ እዩ እዞም ሰለስተ ኣካላ እዚኦም ምሳና ስለዘለውን ስለዘየለውን ዝገብሩ ወስተዋፅኦ ብጣዕሚ ሕጅ እዩ ክሰይ ተመስረተን ገና ምርመራ እየን ዘለዎ ክሲ ተተመስሪቱ ፍርደይታ እዩ ክፈርድ ገና ንሪኦ ኮይኑ ክሲ ከምዚ ምስረት ሓሲብና ግን ንሕና እውን ናብ ዓልና ናይ ሕጋዊ ምድላው ንገብር ኣለና ኢና ትካላት ትእምት ብሕጊ ተኸሲሰን ኣለዋ ኣብ ምርመራየን ዝርከባ ብግዕዚና ነውፂ ወይ ድማ ሽብር ብምድጋፍ ካልእ እንተኸሲሰን ኣለዋ ድሕሪ ምፅራይ ዝበሃል ሰሚዕና ጉድኣት ከይበፅሐን ክንሰርሕ ኢና ኢሎም ኣባል ቦርድ ትእምት ኣይተ ሙሉኣለም ብርሃነ እቲ ክሲ ተበፂሕና ዘሎ ክሲ ርእናዮ ዘለና ብሙስና ተኸሲሰን ይብል ብማኒ ላውንድሪንግ ተኸሲሰን እየን ይብል ሽብር ብምድጋፍ ተኸሲሰን እየን ይብል ቤዚካሊ ዜን እየንተን ዋና ክሲ ዘለዋ ካልኦት እውን ደቂቕቲ ክስታት ኣለዋ ግን እቲ ክሲ ኣብ በዓል ዋናነት ዘተበ ይኮነን ትክፍቲ ወረቀት ከም ዝተረዳእና እዩ ኤኒቲንግ ካን ሃበን ዝብል ግን ምእማኑ ፅቡቅ እዩ ምዝግጃው እውን ፅቡቅ እዩ ንሕና ውን ብኡ ለበል ኢና ትምድላው እውን ክርክር እውን ንገብሮ ዘለና
መጀመሪያ ትቦርድ ክትጣይሽ ከሎ እውን ሱሩን ትራንስን ብካሊእ ኣካል እየን ክመሓደራ ፀኒሐ ሱር ንመንገዲ ትራንስፖርት ትራንስ ንመከላከያ ሎጂስቲክ ተዋሂበን የፀኒሐና ነው ዘን ንቦርድ ተሓሪኹም ይኹም ሞ ፍቓደጅነትና ክንሕተት ከለና መጀመርያ ዘቐመጥናዮ ቅድሚ ኩነት ፍርቅቲ እምት ኣይንቕበልን ትራንስን ሱሩን ናባና ዝምለስ ተኮይና ጥራሕ ኢና ንቕበል ዝብል ቅድሚ ኮነ ተቐሚጥና ኣብ ውሽጢ ሓደ ሰሙን የናባና ክምለሳ ተገይሩ እና እቲ ክንብረሳ ይኽእል እየን ዝብልስ እቲ ምልክታት ርኢናዮ ኢና ግን እዚ ዝውስኖ ተክሲ ተመስሪቱ ክርክር ተገይሩ ፍርድ ቤት ዝውስኖ ውሳነ እዩ ክንርኢ ፅበይ ዘለና ብሕሜት ደረጃ ብዙሕ ነገር ይበሃል ግን ንሱ ናይ ሎም ዓንቲ ወግዕና ብዙሕ ዝጠቅም ይኮነ ሓድሽ በዓል ሓደ ራፖርት እምት ስራሕ ስራሕቲ ከም ዘለዎ ኮይኖም ንቅድሚ ትኩረት ገይሩ ዝንቀሳቀሰሎም ሓሙሽተ ዕማማት ኣቐሚጥ ኣለኹ ይብል ኣይተምላኣሎም ብርሃነ ከምዚ ኢሎም ኣለዉ ከም ቦርድ ሒዝዎም ዘሎ ዕማማት ሓሙሽተ ነጥቢ ምቕማጥ ይከኣል እዩ እቲ ናይ መጀመርያ ዕማምና ናይ ስነ ልቦና ምርግጋዕ ምፍጣር እዩ ኣብቲ ሰራሕተኛ ኣብቲ ኣመራርሓን ናይ ስነ ልቦና ምርግጋዕ ምፍጣር እዩ እዚ እውን ቅድሚ 4 ወርሒ ልክዕ ስራሕ ምስ ጀመርና ናይ ኩለን ትካላት ናይተን ዘለዋን ናይተን ዝወደማን ናይ ኩሎም ትካላት ናይ ማነጅመንት ኣባላት ቁፅሮም ልዕሊ 100 ክኾን ይኽእል እዩ ኣኪምና እቲ ቦርድ ንምንታይ ከም ተጣየሸ ሓላፍነቱ እንታይ ምዃኑ ቀፀሊ 6 ወርሕታት እውን እንታይ ክንሰርሕ ከም ዘለና ትልሚ ወፅዩ እቲ ትልሚ ተነጋጊርና ኩሉ ሰብ ብሕራነ ብሓቦ ተዝጠፍኣ እውን ክንትክእ ተን ዘለዋ እውን ብዝኣለወን ዓቕምን ኣብ ስራሕ ክኣትዋ ተረጋጊዑ ሰብ ክስርሑ ክሰርሕ ኣብ ምግባር ዓብዪ ተራ ነይሩ እቲ ናይ መጀመርያ ካብ ግዜና ግዜ እቲ ምርግጋዕ እናተመሓሸ ይመፅ ኣሎ ግን ካልኦት እቲ ምርግጋዕ ክርብሹ ዝኽእሉ ደጋዊ ዝኾኑ ምንቅስቃሳ ስለ ዝኒሄው ንሶም እውን እናተወጋዕና ውሽጥና እውን እናረጋጋዕና ሰራሕተኛ ስነልቦንኡ ተረጋጊዑ ኣብ ስራሕ ክፀንሕ ኣብ ምግባር እዩ እቲ ሓደ ዕማም ንቐፃል እውን ሒዝና ዘለና ናፈተናዮም ዝመፀና ማለት እዩ እቲ ካልኣይን ቲዝዓበየን ዕማምና ተወሰደ ንብረት ምምላስ እዩ ምስ መከላከያ ናብ ከባቢ 300 መካይን ኣለዋና ፅቡቅ ምዝራብ ጀሚርና ኣለና ሳዕታ መጀርሹም ኢንፋክት ኣብ ቀረባ እውን ክሳዕ ጠቅላይ ሚኒስትር ከድና ኣበይቱ ተቐሪብና ኣለና ንሰነ ምምላስ ትኩረት ሒዝና ከዲና ካልኣይ ኣብተን ናይ ኣምሓራ ክልል ዝወሰድዎን በተለይ መብዛሕትአን ናይ ሱር ናይ ሂወት ሕርሻ ናይ ጉናን ዝኾነ ንብረት ብፍላይ ከዓ ኣብተን መካይን ካሊእ ምርካብ ዕድሉ ዝመልመነ ስለ ዝኾነ ኣብተን መካይንን ኣብተን ማሽነሪታትን ምምላስ ዓብዪ ፃዕሪ ክንገብር ኢና ስለዚ እቲ ካልኣይ ናይ ዓብዪ ዕማም ሒዝና ንቀሳቀስ ዘለና ብተፈላለዩ ኣካላት ተወሰደ ናይ ተምትካል ኣብ ምምላስ ምንጣፍ እዩ ሳልሳይ ስራሕ መካየድን ናይ ወፃእ ሸርፊ ምድላውን እዩ እዚ መብዛሕትአን ጥረ ገንዘበን ተዘሪፈን እየን ጥረቕሐአን ተዘሪፈን እየን ሸቐጠን ተዘሪፈን እየን ብዘይካ ተን ሙሉእ ብሙሉእ ዝወደማ ተን ኣብ ስራሕ ኣትየን ኣለዋ ንብለን ዘለና እውን ሸቐጠን ተዘርፋ እየን ጥራቕሐን ተዘርፋ እየን ጥረ ገንዘበን እውን ተዘርፋ ስለዚ ሙሉእ ዓቕምን ክሰርሓ ተኮይነን ተወሳኺ ስራሕ መካየድ የድልየን ተወሳኺ ናይ ወፃእ ሸርፊ የድልየን ስለዚ እቲ ቦርድ ሙሉእ ግዜኡ ብፍተለይ ኣብ ዝቕፅል ክልተ ወርሒ ሙሉእ ግዜኡ ኣብ ናይ ወፃእ ሸርፊ ምድላይን ኣብ ስራሕ መካየድ ምድላይን ከትኩር እዩ እቲ ራብዓይ ተኣካቢ ገንዘብ እዩ ዳርጋ ናብ 6 ቢልዮን ቅርሺ ካብ መንግስቲ ዝእከብ ቅርሺ ኣለዎ ዘ ትካላት እዚ መስፍን ምሱር መሰቦ ብርክት ዝበለ ቅርሺ ካብ መንገዲ ትራንስፖርት ካብ ውሃና መስኖ ኢነርጂ ካብ ሜቴክ ብርክት ዝበለ ቅርሺ ዝእከብ ቅርሺ ኣለዎ እና እዚ 6 ቢልዮን ቅርሺ እዚ ዝእከበሉ መንገዲ ፋክት ጀሚርና ኣለና ግን ዋላ ኩሎ ይንኣክብ ተወሰነ ትንፋሽ ክህብ ዝብል ቅርሺ ምእካብ እውን ኣተኪርና ክንከዲና ሓምሻይ ናይ ሕጊ ጉዳይ ምክትታል እዮም ተዓንትዎ ዝበልኩ ከዓ ግዲ ዘን ትካላት እዚአን ተጠርጢረን እየን ይምርመራ ኣለዋ እየን ድሕሪ ምርመራ ክኽሰሳ ይኽእላ ዘይክኽሰሳ ይኽእላ እንተተኸሲሰን ግን ጠበቃ ቆፂርና ተኸራኺርና ዝኾነ ዓይነት ዳመጅ ከይበፅሐን ዝዓበየ ስራሕና እዩ ፋክት ጀሚርና ይውን ኣለና ሰብ ሞያ ሕጊ ተኣኪቦም ይኽርሉ ኣለዉ ዘራርቡ ኣለዉ እዮም ስለዚ ድሕሪ እቲ ምርመራ ክስ ተዘየልዩ ሰዮ ተና ስራሕና ኣተለና ድሕሪ ምርመራ ዝኽሰሳት ኮይነን ግን ነቲ ክሲ ብቑዕ መልሲ ይብና ነፃ ዝወፃሉ መንገዲ ኣብ ምቅላስ ካሊእ ትኩረት ንዎ ስራሕና እዩ ታናይ መጨረሻ እተን ዝወደማ ትካላት ናብ ስራሕ ዝምለሳሉ ኩነታት ምምችቻው እዩ ሕዚ ዓንቶ ዝገለፅክዎ 7 ትካላት ወዲመን ኣለዋ እዘን 7 ትካላት እዚአን ተተኻኢሉ ሙሉእ ብምሉእ ናብ ስራሕ ዝምለሳሉ ተዘይተኻኢሉ ብተወሰነ ዓቕምን ናብ ስራሕ ዝምለሳሉ መንገዲ ምችቻው ይኸውት ዝዓበየ ትኩረትና እዚ እውን ጀንቢርና ኣለና ብናይ ባዕልና መጀመርያ ዝገለፅክዎ ብናይ ባዕልና ዓቕሚ ናብ ከባቢ 11 ቢልዮን ውድመት ከም ዘሎ ረጋጊፅና ኣለና ግን ካሕሳ ክንጥየቕ ተኮይና ልቓሕ ክንጥየቕ ተኮይና ናብ ካሊእ ሃገርን ሃገራውን ዓለም ኣቀፈውን ርዳእታ ክንጥየቕ ተኮይና ብበዓል ሞያ ተመስከረ ፅንዓት ክህልዎ ክና ስለ ዘለዎ ኣይፒኤስ ተባሃለ በዓል ሞያ ፅንዓት ጀሚሩ ኣሎ ፅንዓት ምስ ምስተጠናቐቐት ፅንዓት ሱ መሰረት ጌርና ተን ወዲመን ዘለዋ ትካላት ናብ ስራሕ ዝምለሳሉ መንገዲ ምምችቻው ክኸውን ዩ ዝለዓለ ስራሕና ናብ ዚአን ኢና ክነጥፍ ሓሲብና ዘለ ኣይቶም ለኣለም ብርሃነ ኣብ መወዳእታ ንለባም ህዝቢ ትግራይ ቅድሚ 20 ዓመት ጥራሕና ኢና ነርና ካብ ባሮ ኢና ተበጊስና ነርና ሎሚ ግና ዝተወሰነ ሒድና ንብገስ ስለ ዘለና ናብ ዝሓሸ ኩነታት ከም ንቕይሮ ክጠራጠር የብሉን ተስፋ ክቆርጥ የብሉን ኢሎም ኣይቶም ለኣለም ብርሃነ ንዝሃቡኒ ዝርዝር ዝበለ መብርሂ ኣዝየ ዘመስግን ኣለም ፍስሓ ንሬድዮ ኣሜሪካ ካብ መቐለ
የቀኒልና ዓለም ፍስሓ ካብ መቐለ ክቡራ ሰማዕትና ናይ ሎሚ ረቡዕ ሓፈሻዊ መደብና እምበኣር በዚ ንዛዝም ኣለና ፅባሕ ሓሙስ ብተመሳሳሊ ሰዓት ክሳብ ንረኽበኩም ካብዚ ካብ ስቱድዮ ድምፂ ኣሜሪካ ብቐጥታ ክመሓለፍ ፀንሐ መደብ ከተናግል ፅናሕኹ ተወልደ ወልደ ገብርኤለ ፅባሕ ሓሙስ ይራኽበና ልዋም ለይቲ እዩ።